1975 ዓመተ ምህረት ወርሒ መስከረም ዕለት 12 ከባቢ ሰዓት 1 ነይሩ ኩሉ ፍጡር ፋሕ ፍንጭራ ሒሉ ፍርቁ ገዝኡ ፍርቁ በረኻ ፍርቁ ዕፁ ፍርቁ ብገርሁ ጽኢሉ ፍርቁ ርሒቁ ገስጊሱ ፀሓይ ብተፈጥራዊ ግዴታኣ ልኡኻ ንኽትፍጽም ብርሃና ንዝሕ ሓቢላ ዝወፀት እኳ እንተመሰለት መሬት ግን ሕንጉግ ኮይና ብጸልማት ዝተዋሕጠት ትመስል ሕቑኣ ጉብ እንዳበለ ንኹሉ ፍጡር መፍርሓይ ጸልማት ኮነ ሓምለዋይ ዓዲ ወጀራት ይስራ ዓዲ ከም ቁጽሪ ዘስካሕክሓ ጤለ ጸጉሪ ከፍ ኣበለ ፀሓይ ድፍእ እንዳበለት እኳ እንተኸደት ጸልማት ግን ይውስኽ ነበረ ኣብ ከተማ ደቡብ ባሕሪ ሓፀይ ከም ሽመል ዝለጎመ ሰልፊ ጨና ደም ንቕድሚት እንዳደፍኦ ገረብ ወያናት ኣቋሪጹ በሪ ዓዲ ቀይሕ ብዘመናዊ ዕጥቂ ካብ ኣፍንጭኡ ዝተዓጠቐ ሰራዊት ደርጊ ከም ወራር ኣንበጣ ምስቲ ተፈጥሮኣዊ ቆጽላዋይ መሬት ተመሳሲሉ ኣሰለው ብምትሕብባር ህዝቢ ነቲ ከባቢ ንኽሕሉ ካብ ህዝቢ በቢ መዓልቱ ዝወፁ ዝነበሩ ዋርድያታት ህይወቶም ኣብ ጫፍ ኣጻብዕቶም ዝተቐርቀረት ዓይነት መድሓኒት ዘይብሉን ተስፋ ዝቆረፀን ኣራዊት ዘለዎ ዓቕሚ ፀንቂቑ ዝቃለስ ይመስል እቲ ዝገርም ነዚ ብኣሽሓት ዝቁፀር ሰራዊት ደርጊ ንምጓዕ ሒዞሞ ዝነበሩ ጠበናጁ ብቁፅሪ ካብ 4 ዘይበለፃ ሓንቲ ዝትኩሳ ኣውራው ወጨፎ ጓንዲን ዝመስላ እየን ካብኣተን ዘይትኩሳውን ነይረነአን ንሰብ ተራ ሓለውቲ ገባራት ከም ኩሉ ፍጡር ጸልምትምት እንዳበሎም ንቅድሚቶም እንዳተማዕደው እዚ ሰብኣይ ኣንበጣ ክውሕዝ ተረኣዮ ብዘደንቕ ትብዓት ኩሎም ንምትኳስ ብረቶም ኣቕኒዑ ፍርቀን እንተኣብያ እተን ፍርቀን ቶግ በላ ካብ 3 ዘይበዝሓ ድምፂ ጥይት እዚ ኣንበጣ ዝኣክል ኣንበጣ ዝመስልን ከም ውሕጅ ብድሕሪት ደፋኢ ዘለዎ ሓይሊ ብላዕሊ ሄሊኮፕተራት ከም ዝዕጅብ ዘረጋገፀ ሰራዊት ንብዕራይ ብሳዕሪ ከም ተወቅዖ ዝዓይነቱ ቶግ ብዝብል ጥይት ግምት ከይሃበ ንቅድሚት ቀጸለ ምልክት ምምጻእ ጸላኢ ንህዝቦም ዘፍለጡ ገባራት ካልኣይ ንኸይትኩሱ ዘን ተክናማት ብረት ኣየሳልጣን ዝነበሩ መማረፂ እግረይ ያውፅእኒ ኢልካ ምምላጥ ነይሩ እቲ ጸልማት በርቂ ከም ዝጀመረን ሓያል ዝናብ ከም ዘሎን ዘመላኽት ምዃኑ ዘይዘንግዐ ወየንቲ ወጀራት ካብ ዘለውዎ በብዝጥዕሞም ቦታታት ብርክኽ ምባል በቢ ጠርናፊኦም ምትእኽኻብ ጀመሩ ኳደኣ ግዜ ከሃቦም ብድሕሪት ብሓይሊ ሰራዊት ዝተኣማመነ ሰራዊት ደርጊ ብመራሕቱ እንዳተገንሐ ዝጥቀምዎ ጎቦታት ዓዲ በስረቁን ጎዳኣውሊንን ተቆፃፂሩ ብዘይቋርፅ መጅሙዕ ከም ዕቁር ዝናብ ሓያል በረድ ዝመስል ጥይት ኣቆልቁሉ ንሜዳ ዓዲ ቀይሕ ኣርከፍከፎ ኣብ ማእኸል ድምፅታት
ኣርባጀንን መድፍዕን ነተጉ ጸልማት ሱቂሉ ኣይተረፈን ዝናብ በረድ መብረቕን ነጎድጓድን ደኣምበር ኣስመዐ ኣንበጣውን ካብታ ሰዓት እቲኣ ጀሚሩ እንስሳ ኣንበጣ ቆጽሊ መጽሊ እንተጥፍእ ሰብኣዊ ኣንበጣውን ሰብን እንስሳታትን ዝራእትን ሓዊሱ ዝበልዖ እንዳበልዐ ዝተረፎ ምጥፋእ ምቅጻል ምፍራስን ምቕታልን ብሪጋ ኣቃጸለ ህዝቢ ነቲ በቢ እዋኑ ይሪኦ ዝነበረ ቀሊል ኩናት እቲ ድምፂ ጥይት ስለ ዝለመዶ ንኸረጋጋዕ ፈቲኑ ነይሩ ግን ከምቲ ልሙድ ኣይነበረን ንቕድሚት ተሰጎመ ወየንቲ ወጀራትን ውሑዳት ከራቢትን ከም ዓቕሞም ይትኩሱ ነበሩ ግን ኣባይ ብመን ጨለፋ ዝዓይነቱ ነይሩ ዋላ እኳ እተን ዝተኮስወን መርዛማታት ጠያይል ልኡኾን እንዳፈጸማ ንቕድሚ ንዝተወንጥሑ ሰራዊት ደርጊ እንተውድቓ ንድሕሪት ዝቕልበስ ግን ኣይነበረን ህዝቢ ንድሕሪት ግልጽ ዘብል ኣይነበሮን ውሉድ ወላዲኡ ወላዲ ውላዱ ሰበይቲ ሰብኣያ ሰብኣይ ሰበይቱ ንብረቱ ዝሕበረሉ እፎይታ ኣይተረኸበን በቢ ዘለዎ ኩሉ ነፍሱ ንምውፃእ ንመሬት ዓፋር አንቆቅሉ እግረይ ኣውፅኒ በለ ደርጊ ንቅድሚት እንዳደፈአ ወየንቲ ንህዝቦም ብጸላኢ ንኸይማረኽ ሽፋን እንዳሃቡ ንድሕሪት እንደሰሓቡ ደርጊ ሜዳ ዓዲ ቀይሕ ተቐጻጽሩ ኣብዚ ዋላ ሓንቲ ዘይበደለ ህዝቢ ከም ተዋጋኣይ መደበኛ ወታደርን ገይሩ ብምቁጻር ንዝረኸቦም ምርሻን ገዛውቲ ምቅጻል ብዕማም ተተሓሓዞ ሜዳ ዓዲ ቀይሕ ብትኪ ተሸፋፊኑ ልዕሊ 16 ገዛውቲ ኣብ ሓንቲ ፀሓይ ህዝቢ ወጀራት ቅድሚ ወየንቱ ንዝደኸሙ ወገናቱ እንዳሓዘለ እንዳደገፈ በቢ ኣንፈቱ ኣምራኹት ንቆላ ከፍቲ ንደጉዓ ህፃውንቲ ንደጉዓ ኣዴታት ንቆላ ተበታተኑ ብፍላይ ነፍሲ ጹር ኣዴታት فقدوا منجدي نولاد جمرة أبزيون إتن أدلنياتات نحق أونتو بزتولدلو برخا زصوع من أسي بهيوة اللو زيت عدلا ما تسعويرا هدام زي خلا يوياني مست اندابلو مستقلا حرسي تتحيزن جنا أب جراموت مزلوا أب جزا عزيوم بهيوتن استتأبسا قطرن أو حدن درقيبتن اندات عقنا زنيات آيت وحد وينتي وجرا زتعكب كوا قطر وحديو انت زيتا وحدة بمرحتو ندحريت اندات جنحا نقدميت كتسلا عد قيه صحفتي أب كنو كيرو ويداريا عزبو أقاريتو زلو غزاوتي بري قطر ركاتيلو زلو هفتي كلو أبريسو زرخبو سب كلو قتيلو وراري بقبو تساخيعو صلاتي دمسيسا إيايلو نناب مدبو تملسو بخالق وغن زي وفري شوعي ورار تباهيلو زفلت استفحالاليو مبارات كبيد كساران عنواتن كم زبطحو زفلتيو
بحافشا شوعاي ورار هزبي تقراي حرانا فاتيرو اللنبر عين بركوخون